ሰላም ሰላም፣ በብዘለኹምዎ ሰላምኩም ይብዛሕ። ብጣዕሚ ጽቡቕ። ሕዚ ሒዘልኩም ቀሪበ ዘለኹ፣ ብፍላይ ሚሳትን ወለድን ተኸታተሉኒ፣ ምስዞም ናይ ህፃናት ዝተሓዘ እዩ። ብዙሕ ግዜ ኣብቲ ስርዓተ ትምህርቲ እውን ዘሎ፣ ኣብ ትልሚ ትምህርትኽን ኣብ ለሰን ፕላንኽን እውን ዘሎ፣ ብዛዕባ ቅርጽታት፣ ሼፕስ ኤንድ ከለርስ፣ ብዛዕባ ኣኒማል፣ ዋይልድ ኣኒማል፣ ዶሜስቲክ ኣኒማል፣ እንስሳ ዘቤት፣ እንስሳ ዘገዳም፣ ብዛዕባ ፓርትስ ኦፍ ዘ ቦዲ፣ ብዛዕባ ፓርትስ ኦፍ ፕላንት ወዘተረፈ ኣሎ፣ ብዙሕ ግዜ እተሰርሓሉ ማለት እዩ። ስለዚ ኣነ ሕዚ ሒዘልክን ቀሪበ ዘለኹ ብዛዕባ ሼፕስ እዩ። ሼፕስ ብጣዕሚ ብዙሓት እዮም፣ ግን እቶም መሰረታዊ ነዞም ኪንደርጋርደን ክነትሕዞም ዝኽእሉ ሒዘ እየ ቀሪበ ዘለኹ። ስሉስ ኩርናዕ፣ ርቡዕ ኩርናዕ፣ ስኩዌር፣ ስታር፣ ብዝተወሰነ መልክዑ ሮሆምበስ እውን ብሸፕ ክሕዝዋ ስለ ዝኽእሉ እዚአን ኢና ሒዝናልኩም ቀሪበ ዘለኹ። እዚ ዘመናዊ ዝኾነ ማለት እዩ፣ ኣይስበርን፣ ከለሩ ዝተፈላለየ እዩ። ኤንድ ፓክድ እዩ እዚ። ከለርስ ኤንድ ሼፕ ሶርት ባዕሎም እቶም ቆልዑት ዲሞንስትሬት እናገበሩ ናይ ባዕሉ ማንዋል ኣለዎ፣ ኣጠቓቕማ ኣለዎ። ምፍላይ ጥራሕ ከይኮነ ብዚኦም ዝተፈላለዩ ዓይነታት ቅርፅታት ኣሰራርሓ ኣለዎ። ኣብዚኣ ከመይ እዮም ዝፈልዩ እዞም ቆልዑት? እዚ ነናባዕሉ ሃዲድ ኣለዎ ማለት እዩ። ነናባዕሉ ሃዲድ እዚ ባዕሎም እናሰርሑ ማለት እዩ። እናሰርሑ እውን እናተፃወቱ እውን ዝሰርሕዎ እዮም። ሕዚ ሌተስት ዝኾነ ኣቕሓ ኢና ኣምፂናልኩም ዘለና። ስለዚ ንኣብነት ብዚኣ ንጀምር። ብክቢ ብዕንኩላል ዋላ ተጀሚርና ኣብዚ እኒኦ ንበይነን ሶርት ይገብሩ፣ ሶርቲንግ፣ ሶርት ይገብርወን እዚአን ብብሕብረን፣ ብብሕብረን ኣብ ዘለዎም ኩሎም ክሳተፉ ኢና ንገብር ማለት እዩ። ብብሕብረን ኣብዚኣ ሶርት ይገብርዎም፣ ደስ ይብሎም ማለት እዩ። ኣብዚኣ ሶርት ይገብሩ፣ ኣብኡ ሸፕ እውን እናረአዩ ብዙሕ ግዜ ኣብ ሰደቓ ተጠቂዑ ገለ እዚ ልሙድ ዓይነት ኣመሃራ ኣሎ እዩ። እዚ ክትውስኽሉ ክትውስኸሉ ካብ ዝብል እዩ። ካብኡ ንቐፅል ስሉስ ኩርናዕ ኣብዚኣ ዘለዉ ጉጅለ ድማ ይርእይወን እተን ስሉስ ኩርናዕ ሎክ እዚኣ እኒዋ በዚኣ እያ። በዚኣ ትጅምር እያ እታ ትምህርቲ ሒሳብ እውን ፍቕሪ ትሓድሮም። ዝተፈላለዩ ስራሕቲ ክሰርሑ ከለዉ እውን እዚ ከምዚ ንገብር። እዚኦም እኒኦና። ካብኡ ስኩዌር እኒአና ኣብዚ። ስኩዌር እውን ኣብ ደስ ዝበሎም ሶርት ይገብሩ። እዚ እናመረፁ እናረአዩ እናፈለዩ ባዕሎም እዮም ዝፈለዩ። እዚ ኣነ ፈላልየ እኒኦኹ እምበር ሕዚ ክተሓዋወሱ ኣለዎ። ተሓዋዊሱ ከምቲ ኩሉ ግዜ ንብሎ ቪዥዋላይዝ ክገብሩ ባዕሎም። እታ ምስኣል ይስእልዋ እዮም። እታ ቅርፃ እዚኣ ኣብዚኣ ሜሞሪኦም ሒዞምዋ እዮም። ግን መን እያ ከ ብኸመይ እናበሉ በብናባዕለን ሶርት ክገብሩ ማለት እዩ። እዚ በዚኣ ዝሓለፉ ህፃናት ፅቡቕ መሰረታዊ ንቀዳማይ ብርኪ ግንዛበ ይሕዙ ኣለዎ ማለት እዩ። እዚ ዋግኡ እውን ተመጣጣኒ እዩ። ኣምፂናልኩም ኣለና ብተግባር እውን ዝተደገፈ። እዚ ሶርት ምግባር እዩ ናይ መጀመርያ ስቴፕ። ናብ ካልኣይ ሳልሳይ ስቴፕ ካብቲ ማንዋል ትረኽብዎ ኢኹም ማለት እዩ። በዚ ዝተፈላለዩ ቅርፅታትን ሕብርታትን ዝሓዘ እዩ። የቐንየልና።